ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነዚ ጫካ ዘይብሉ ጎደሎ፣ ናጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናቶም ናቕፋ ሕጂ ናበይ ኣሎ? ናቶም ናቕፋ ሕጂ ናበይ ኣሎ? ጅግና ይካሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባዳ ናጽነት። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንጸርካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናቶም ናቕፋ ሕጂ ይከኣሎ፣ ይከኣሎ፣ ድማ ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንፍጹም መጥቃዕቲ ንድብድብ። ምጭራስ ፍጻመ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርትርታ ዘንቆልቁል መሩባ። ፈልከት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይትኮብ ኣሎ። ሃየ መንእሰይ ኣርክቦ ጅግና፣ ዋና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ሲማ በልካዮም ሳሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባዳ ናጽነት ወሊዑ ኾና። ባዳ ናጽነት ወሊዑ ኾና። ባዳ ናጽነት ወሊዑ ኾና። ባዳ ናጽነት ወሊዑ ኾና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምዚ ሒዘልኩም ቀሪበ ዘለኹ ክነምስ ኢና። ናይ ሎሚ ምሸት ኣርእስትና ምውታትሲ ንምውታት ዳ ይቕበርዎም ኣብ ዝብል ኣርእስቲ ኢና ክነምሲ። ምውታትሲ ንምውታት ዳ ይቕበርዎም ኣብ ዝብል ኣርእስቲ ኢና ክነምሲ። እዚ ክንብል ከለና ንዓሻ ደርጉሓሉ ክንደይ ከይፈልጦ ንለባም ኣምተሉ ክንደይናይ ከይስሕቶ ዝበሃል ስጋብ ሃይ ትብሉና ሓንቲ ሙዚቃ ከጋብዘኩም እየ። ሰናይ ምክትታል ግበረልና። ሰሰናዩ። እስከ በሉ ሓንቲ ሙዚቃ ከጋብዘኩም፣ እዚኣ ዶ ትሕሸና? እቲ ጸገም ዘሎ ኣነሲ፣ እቲ ኣነ ዝፈትዎ ኣይትፈትዎን ኢኹም። በዓል ሚሉ ገፍላው፣ በዓል ጓል ሃይለ ኣበይ ይፈትዎ እዚ ናተይ? ሽርክነት፣ ሽርሒ ጉርሒ፣ ጉራታቲ፣ ኣየበል፣ ኮይኑ መፍትሒ፣ ዘባብ። ሕቖ ከውሒ ኣባ ጉብዬ ልበትዩ እቲ ወይኮነን በየን ከም ጉብዬ ልበትዩ። ኮሪዕካ ተኹርዕ ወዲ ሳዋ፣ ታመዛቂካ ተኹዋ፣ ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስሎም ዘብዋ፣ ኣይተናሕስሎም ዘብዋ፣ ኣይተናሕስሎም ወይ ዘብዋ። ማይዶ ጸባ ብሎም ፍለጦም፣ ፈኸራ እምበር ነገር ዘይብሎም፣ ፈኸራ እምበር ነገር ዘይብሎም። ሲዮም ሳብ ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ቅንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ታሕዲ። ኣየበለ፣ እንተኾይኑ መፍትሒ፣ ገባብ። ሕቖ ከውሒ ኣባ ጎብየ፣ ልብዕዮ፣ እቲ ወይኮነን በየን ከም ዝጉየ፣ ልብዕዮ። ሽርክነት፣ ሽርሒ ጉርሒ፣ ጉራ ታሕቲ፣ ኣይነፍሒ። ኣየበለ፣ ኮይኑ መፍትሒ፣ ገባብ። ሕቖ ከውሒ ኣባ ጉብዬ፣ ልበትዩ፣ እቲ ወይኮነን በየን ከም ዝጉየ፣ ልበትዩ። ኮሪዕካ ተኹርዕ ወዲ ሳዋ፣ ታመዛቂካ ተኹዋ፣ ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስሎም ዘብዋ፣ ኣይተናሕስሎም ዘብዋ፣ ኣይተናሕስሎም ወይ ዘብዋ። ማይዶ ጸባ ብሎም ፍለጦም፣ መኸራ እምበር ቁም ነገር ዘይብሎም፣ መኸራ እምበር ቁም ነገር ዘይብሎም። ስዩም ክሳብ ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉ ዘይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ካሕዲ። ራእየ በለ፣ እንተኾይኑ መፍትሒ፣ ሽርቆ ከውሒ፣ ኣባ ጎብየ፣ ልቢ ዕብዮ፣ እቲ ወይ ኮነን፣ በየን ከም ዝጉየ፣ ልቢ ዕብዮ። ኲናት ኣየፍርሖን መምህር ኲናት፣ ስሑል ዝቐደሙ ካብ ቀዳሞት፣ ሰላም ጠሚቱ ኣዛሚዱ፣ እምበር እንተፊቱ ፍሉጥ ዓዱ፣ ተሓዝዮም ፈንዲሉ፣ ተሓዝዮም ፈንዲሉ። ገምገም ዓሊት ናይ ዛላምበሳ፣ ተረተር ባድመ ሰፈር ዋርሳ። ሕራይ ይኣኽለኩም እያ ኢላትና፣ ማለት ኣብ ደዓያ ኣትያ። ብዝኾነ ሃየ እንተ ኢልኩምኒ ናብኡ ክኣትየ፣ ናብቲ ኢንባክስ፣ ግዜ እውን ሕፅር ዝበለ ስለ ዘለና ክንምልስ ስለ ዘለና ጥራይና ኣቲና ማለት እዩ። ሕራይ ምናልባት ኩሉ ግዜ ናይ ሎሚ ምሸት መደብና ምዉታት ስኒ ምዉታት ዳ ይቕበርዎም ዝብል ኣርእስትና እንታይ ማለት እዩ? ኢሊት ናይ ማሕበር ሎማኖ ትግራይ ክሲ ኣቕሪባ፣ ኣብ ሑመራ ዝነበረ ሓያል ሰራዊትና ደይንቕነቕ ብዘይካ ብሻዕብያ በዞም ምዉታት ኣምሓሩሲ ኣይምስተነቕነቕናን፣ በዞም ዒሉሲ ኣይምስተነቕነቕናን፣ በዞም ኣህያሲ ኣይምስተነቕነቕናን እዩ ዝብል እዩ። ሻዕብያ ንምዉት ትቐብር ኢሎምዎ ድዮም ወያነ? ህዝባዊ ግንባር ኣይኮነን ንምዉት ምሩኽ ኣይትቐትልን። ወያነ ደላ ዶ መሲልዋ ይኸውን? ሞት እኮ ዝተፈላለየ ዓይነት። ድሕሪ game is over ኣብ ትግራይ ህይወት ኣሎ ድዩ? ስርዓት ማሕበር ለማኖ ትግራይ ህይወት ዘለዋ ዶ መስላኹም? ሻዕብያ ንምዉት ኣይቀትልን። ሻዕብያ ስርሑ ዛዚሙ። ንምዉታት ግን መን እዮም ዝቐትልዎም? እቶም ምዉታት ዝበልዎም ኣምሓሩ፣ እቶም ምዉታት ዝበልዎም ኦሮሞ፣ እቶም ብድቅሶም ከለዉ ዝቐተልዎም ግን ሕጂ ምዉታት ክቐትልዎም እዮም። ንምዉታት ምዉታት ክቐትልዎም። ንሕና ግን ኣብ ምዉት ኢዱ እዩ እቲ ህዝባዊ ግንባር። ህዝባዊ ግንባር ምስ ምዉታት፣ ምስ ወኻሩ ገለመለ ሕጂ ውግእ ኣይገብርን። እንታይ ገደሶ? ህዝባዊ ግንባር ምስ ምዉታት ዝዋጋእ እንተዝኸውንሲ ቅድም እንታይ ገይሩ መስለኩም? ኣብዚ ዝሓለፈ ወራራት ከምዚ ኣቦና ነቢ ክቡር ፕረዚደንት ሃገረ ኤርትራ ወይ ተጋዳላይ ኢሳያስ ኣፈወርቂ ዝበሎ፣ ኲናት ብዙሕ ዓይነት እዩ። ኣብ ባድመ መሬት ደቂሶም ኣለዉ፣ ይደቅስዎ ደሓን፣ እቶም ብድሕሪት ኮይኖም ዘፈራርሑ ይሕሚቖምኹም፣ ኣጆኹም በልዎም፣ ጉየይዎም፣ እሶም ከምኡ ይበሉ። ኲናት ግን ብዙሕ ዓይነቱ። ንባድመ ግን ጥብ ትብል ደም ኣይንኸፍልን ኢና ኢሉ። እዚ እቲ መምህር ፍልስፍና ዝበሃል። ፍልስፍና ህዝባዊ ግንባር ከኣ ንምዉት ምዉት ኣይቀትልን። ንሕና ምዉት ኣይኮነን፣ እዚ ዋላ ካብ ብፍጥረትና ምሩኽ እውን ቀቲልና ኣይንፈልጥን ከምቲ ናቶም። ምዉት ጥራሕ ንምዉት ዝቐብር፣ ምዉት ከኣ ጥራሕ ንምዉት ዝቐትል ማለት እዩ። ወያነ ነቶም ዝሞቱ ናይ ሰራዊቶም ካብቲ እዝኒ ናቶም ክትሰምዖ ከለኻ ደስደምም እዩ። ንምዉታትስ ምዉታት፣ ነቲ ክዳኖም ሕዲጎምስ ንራውያ ንዝብኢ ይህብዎም። ንምዉታት መን እዮም ዝቐትልዎም? ምዉታት እዮም ዝቐትልዎም። ወያነ ቀደም ካብ ኣዲስ ኣበባ ኣውፂና ዝተደርበየት ጋይደት ወይ ከዓ ሬሳ ንበሎ፣ ብኣቋፃፅዋ ናትና ብልምዲ ጋይደት ንበሎ፣ ዝሞተ እንስሳ ማለት እዩ። ዝሞተት እዚ ህዝባዊ ግንባር ምስ ምዉት ኣይባእስን፣ ንምዉት ከዓ ኣይቀትልን። ኣይኮኑን ንምዉት ዋላ ንምሩኽ ቀቲሉ ይፈልጥን እዩ ካብ ዝፍጠር ህዝባዊ ግንባር። ወያነ ንሕና ንምርሽ ኣለና፣ ንጎይ ኣለና፣ ንቕድሚት ንጎይ ኣለና። እሱ ናቶም ይበሉ፣ ድልየቶም ይግበሩ። ክንስዕር ኢና፣ ሕራይ ይስዓር ይግዩ። ኣብ ዘይመንጠቢትክን ኣይትንጠባ ዝበሃል ግን ሙት። ወያነ ሻዕብያ ብሑመራ ዝነበረ ብካሻትሮ ዝተሃንፀ ድፋዓተይ ጸላእትና ብለዊሕ ዝወቅዕ ነበረ ኣፅዋር ዘለዎ ኣብ ጥቕሚ ወፃኢ ገይርዎ። ሓይሊ ላይ ሻዕብያ እንተዘይኮይኑ ሓይሊ ናይ ኣምሓራ ከምኡ ኣይገብርን እዩ፣ ሓይሊ ላይ ፌደራል ከምኡ ኣይገብርን እዩ። ኣብይ ኣሕመድ ድማ ኣብ ስሩ ምሰዓርናዮ ነርና። ሻዕብያ ስለ ዝሓገዘትና ግን ማሕበረሰብ ዓለም ትፈልጥና እንተኾንኪ ሻዕብያ መፅያ ኣብ መሬተይ ደብዲባትኒ። ሻዕብያ ኣብ ሳልሳይ ወራር ኩናት ኣቋሪፁ ጥይት ድበሃል ከዓ ንምውታት ኣይትኩስን። ኣብ ውድብ ሕቡራት ሃገራት ውሕበል እው ይበል ሙት ወያነ ከዓ ዝቆትሎ መን እዩ እንተኢልና ምውታት እዮም ዝቆትልዎ። መን እዮም እቶም ምውታት? ይእዱግ ድብሎም ነበረ፣ ዒለሉ ድብሎም ነበረ፣ ሻንቅላ ድብሎም ነበረ። እሶም እዮም ምውታት ኢሉ ምስ ፀርፎም ነይሩ። ንምውታት ግን ምውታት ቆትልዎም ኣለዉ ሰዓት እዚ። ሻዕብያ ግን ንምውታት ቀቲሉ ይፈልጥን ንምሩኻት እውን ቀቲሉ ይፈልጥን። ንሕና ኣይኮነን ዶ ኣብ መሬተይ መፂኦም ሰጊሮም ንሲ ንሑመራን ኦም ሓጀርን ዝፈልጥ ሰብ እንተሎ፣ ሑመራ ኣብ ትሕቲ ኦም ሓጀር ትሕቲ ቁፅፅር እያ ዝፈልጦ ሰብ እንተሎ ማለት እዩ። እቲ ዝዓበየ ጎቦ ናትና ክልተ ሰለስተ ጎቦ ኣለና። ኣብ ልዕሊኦም ንሕና ከምዚ ጌርና ብከቢድ ብረት ዴለ ትገብሮ ንሑመራ እንተደሊኻ ዋላ ሰብ ክንቀሳቐስ ትሪኦ ምሽ ብክሻፋ እያ ዝብለኩም። ዋላ ብኖርማል ሰብ ትንቀሳቐስ ድሌትካ ትገብሮ ኢኻ ኣብ ኦም ሓጀር ኮንካ። ኣብ መሬት ናቶም ዘስግር የብልናን። እንተ ደሊናዮም ኣብ ሑመራ ንሕና ክልተ ሰለስተ እዚ መቋፃፀሪ ኣለና ኣብ ኦም ሓጀር ማለት እዩ። ነዚ እዚ ኣብዚ ኮንካ ኣብ ሑመራ ዝንቀሳቐስ ዘሎ ሰብ ብዘይ ክሻፋ ትሪኦ ኢኻ። ንሕና ከዓ ናብ መሬት ሑመራ ዘስግር የብልናን። ግን ኩሉ ግዜ እንታይ እዩ እቶም ምዉታት ሲ እንታይ እዮም ዝገብሩ? ኩሉ ግዜ ፈኸራን ታህዲድን እዮም ዝብዝሑ። ወያነ ካብ ዘለኣለም እንድሕር ጤል መይታ ሻዕብያ ቀቲልዋ እዮም ዝብሉ። ማይ ጠጠው እንድሕር ኢሉ ካብ ሰማይ ኢድ ሻዕብያ ኣለውሉ። ሰበይቲ እንድሕር መይታ ሓዲራ ኢድ ሻዕብያ ኣለውሉ። መኪና ጎማ ነፊሱ ጠጠው ተኢሉ ኢድ ሻዕብያ ኣለዎ ትብል። ድሙ እንድሕር ሓሚማ ኢድ ሻዕብያ ኣለውሉ። እዚ እንታይ እዩ? ብልሕፂ ብተመን ዝተዳሃለ ሰብሲ ብልሕፂ ኢሎም። ኩሉ ሻዕብያ እዩ። ሻዕብያ፣ ሻዕብያ፣ ኣንበጣ ተመፂኡ ኢድ ሻዕብያ ኣለዎ። ኮሮና ተመፂኡ ኢድ ሻዕብያ ኣለዎ። እንታይ እዩ እዚ? ብተመን ዝተዳሃለ ኩሉ ግዜ ብስዕሊ። ቀደም ካብ መሰረቱ ንሻዕብያ መን ኢኹም ጣልቃ እተው ኢልኩም? ኣብ መሬት ሻዕብያ ክትወሩ መን ኣፍቂዱልኩም? ምስ ኣቦታትኩም ክትበኣሱ ኸ መን ቀደም ሓንፅፅ ኢልኩም? እዚ ሕጂ ትማሊ ዝብልዎ ዝነበሩ ከዓ ሚሳይል ናይ ራሻ ኣብዚ ኮይንናስ ብነዊሕ ዋላ ንፀላእትና ክንድብድብ ኢና። መን እዮም እቶም ፀላእትና? በቲ ሓደ ሸነኽ ፈተውትና ይብሎም፣ በቲ ሓደ ሸነኽ ከዓ ፀላእትና። ፀላእትና ህዝቢ ኤርትራ እኮ እዩ። በቲ ነዊሕ ብረት፣ ኣየናይ እቲ ነዊሕ ብረት? ወያነ ካብ ራሻ ንላዕሊ ኣፅዋር ኣለዋ። ከም መንግስቲ ሃይለማርያም ካብ ራሻ ንላዕሊ ኣፅዋር ነይርዎ፣ ሶቪየት ሕብረት ዝሃበቶ። እንታይ ገይሩ ድዩ ኣፅዋር ናይዚኦም? እንታይ ክገብር ድዩ መንግስቲ ሃይለማርያም ኣብ ደገ ሰፊሩ ዘሎ? ካብ ሕሉፎም ዘይመሃሩ እንተሎም ጉጅለ ጭፍራ ማሕበር ለማኖ ትግራይ። ስለዚ ምናልባት ኣብዚ ናይ ሎሚ ምሸት ኣርእስትና ግን ንሕና እቲ ቀሪቡ ዘሎ ክሲ ማለት እዩ ንመንግስትና፣ ባዕሉ መሊሹሉ ኣሎ ሚኒስትር ወፃኢ ጉዳያት ናትና። ግን ነዚ ኣብዚ ዘሎ ህዝብና ከዓ ምናልባሽ እንታይ እዩ ሻዕብያ መን እዩ ንምውት ዘይቀትል እዩ። ወያነ game is over ትርጉሙ ኣይፈለጦን እምበር ፀወታ ኣብ ልዕሊ ህዝቢ ኤሪትራ ትገብሮ ዝነበርካ፣ ፀወታ ብስም ህዝቢ ኢትዮጵያ፣ ፀወታ ብመንግስቲ ኢትዮጵያ ተመሲልካ ንመሬት ኤርትራ ንቀርኒ ኣፍሪቃ ትሕስዎ ዝነበርካ፣ ህዝቢ ብሕብሪ ዓይኒ ትሰጉግ ዝነበርካ፣ ንብረትን ጥሪትን ናይ ህዝቢ ትዘምት ዝነበርካ፣ ኣብ ውሽጢ ዓዲ ኮንካ ጀኖሳይድ ንኣምሓሩን ንኦሮሞን ትፍፅም ዝነበርካ game is over፣ ፀወታ ድሕሪ ሕጂ ተወዲኡ ማለት። ካብ ኣዲስ ኣበባ ክዝልቕ ከሎ ኢሊት ማሕበር ለማኖ ትግራይ ኣብ ዓድዋ ወይ ኣብ ሽረ ክሕባእ ከሎ ካብ ኣዲስ ኣበባ መን እዩ ሰጒግዎ? ምናልባት ንልቢ ክኾነና ኩሉ ግዜ እንታይ እዩ ታሪክ ኣቦታትና ንሕና ዕድለኛታት እዩ። ኣነ እንታይ ሕጉሰካ እንተትብልንስ ወዲ ዞም ኣቦታተይ ምዃነይ ድሕጎስ። ሃገራዊ መንነተይ ኤርትራዊ ምዃነይ ግን እሱ ጥራሕ ደይኮነ ኣኻሊ ግን እዚኦም ምዃኖም ኣቦታተይ ይሕጎስ። ኣነ ከይድቁስ ከየድሓድር ዕድመ ዝወሃብ ነይሩ እንተዝኸውን ነዞም ሓላላት ኣቦይ ነዞም ጀጋኑ ፍላስፋታት ኣቦይ ምሃብኩ ብዘይ ቀልዓለም ወይ ከዓ ነዘን ጀጋኑ ኣዴታተይ ምሃብኩ። ሕጂ ንሕና ምናልባት እዚ ኢሊት ናይ ወያነ ሰብ ዝመስሎ ሰብ ኣሎ፣ ኢሊት ናይ ወያነ ርእሲ ዘለዎ ሰብ ዝመስሎ ኣሎ፣ ኢሊት ናይ ወያነ ሓይሊ ዘለዎ ዝመስሎ ሰብ ኣሎ። ካብ ቀደም ማለት ሕጂ ዝበዝሕ ሰብ ሕጂ ኣፅዋር እንተሪኡ ድርዕቲ ሰብ ኣሎ፣ ጃጃዊ ሰብ ማለት እዩ። ወይ ገንዘብ ሪኡ ስሱዕ ተሎ ከዓ ንሃገር ምሻጥካ ቅሩብ ኣሎ። ከምዚ ጉጅለ 15 G15 እዞም ኣብዚ ዘለዉ ኤሊታት ናይ በዓል ኣሰና፣ ናይ በዓል መስፍን ዶ፣ ናይ በዓል ገለ ኣብዚ ዘለዉ ድቓላ ወዲ ድቓላ ማለት እዩ። እዚኦም ሕጂ ገንዘብ ናይ ወያነ ዝበልዐት ከብዲ ሰራም እያ። እዚ ኲናት ተወሊዑ ዘሎ ኣብ መንጎ ኢትዮጵያውያን እምበር ኣብ መንጎ ኢትዮጵያን ኤርትራን ኣይኮነን። ስለዚ ንኤርትራውያን ቴሌቪዥን ወሊዕና ምክትታል እምበር ንሕና ጣልቃ የብልናን ኣብኡ። ህዝብና ኹን ዋላ መንግስትና ጣልቃ የብልናን ኣብዚ። ሕድሕዳዊ ኲናት ባዕሎም ካብ ወያነ ረመጽ ከይዕሙ። እቲ ረመጽ ዝኸዓዉ ንሳቶም፣ ኣብቶም ሰራዊቶም ሓዊ ዝኸዓዉ ንሳቶም፣ ሓዊ ዝከዓዎም ዘሎ ከዓ ብሰራዊቶም እዩ። ስለዚ ሕጂ ምናልባት እቲ ሓደ ክልተ ዝዛረብ ዘሎ፣ ንሕና ከም ዝብሎም ዶ፣ ሻዕብያ ከም ዝብሎ ዶ፣ ሎማዓንቲ ኲናት ኣሎ ብኦም ሓጀር፣ ኣብ ናይ ተቃወምቲ ዲሞክራሲያዊ ምንቅስቃስ ዝብል ርእየ ኣነ። ብኦም ሓጀር። መን ኢኻ ብኦም ሓጀር ዘለኻ? ኣቦታትና ኣዴታትና ኮፍ ኢልና 24 ንረኽቦም ሰባት ኣለና። ብኦም ሓጀር ኲናት የለ፣ ድምፂ ኲናት እውን የለን። እዚ ዘይከውን ነዚ ጌጋ ሓበሬታታት ምእንቲ ገንዘብኩም ክትቅበሉ፣ ዲሞክራሲያዊ ምንቅስቃስ ዶ፣ ፍጡን ምንቅስቃስ ዶ፣ ጸለመ ምንቅስቃስ ዶ፣ ወካሊ ናይ ትግራይ ዶ፣ ወካሊ ናይ ህዝቢ ዶ፣ እዚ ስቕ ኢልካ ድምፂ ብረት ኣይስማዕን እዩ ኣብ ኤርትራ። እቲ ኲናት ዝካየድ ዘሎ ኣብ ነናቱ ቦታ እዩ። እቲ ንዕኦም ዝምልከት ዘሎ ኸዓ ባዕሎም ዝኣወድዎ ባዕሎም እዮም ዝስሕኑ ኣለዉ። ህዝባዊ ግንባር ጸወትኡ ወዲኡ ኣብቂዑ፣ game is over። ተወዲኡ። ከምዚ ሓደ ኣምሓራይ ዝበሎ እንተሰሚዕኹም ወይ ከዓ ምሩኻት ዝብልዎ ንእግሪ መገደይ ደሓር ከስምዓኩም እየ። እቲ መወዳእታ ዝዛረብዎ፣ ንሕና ምሩኻት የብልናን፣ ማሪኽናዮም ኢና፣ ስዒርናዮም ኢና፣ ሓይሊ ባና እዩ ዘሎ፣ ገለ እዩ፣ እቲ ዝብሎ ዘሎ ደብረጽዮን ዕቡድ ማለት እዩ። ሕጂ እዚ ንሶም ጥራይ ግን ኣይኮኑን ዕቡዳት። ኣነ ኩሉ ግዜ፣ ዋላ እቲ ህዝቢ ትግራይ ዕቡድ እዩ። ኣነ እኮ ደቀይ ዝወለድኩም ንምንታይ ዕላማ ዝሰዶም ዘለኹ ከዓ ክፈልጥ ኣለኒ እኮ። ዕላማ ዘይብሉ እንድሕር ኮይኑ እቲ ዝመርሓካ ዘሎ፣ ደቅኻ ኣብ ደለኻ ክንቀትለኩም ኢና፣ ክንርሽነኩም ኢና፣ ኣብዚ ዋላ ረሽኑ፣ ኣብ ገዝኦም ከለዉ ዘይርሸኑ። ምርሻን ኣይተርፍን። እዚ ሕጂ ዕላማ ንምንታይ ኢልካ ሓቲትካዮ ዝምልስ ሰብ የለን። እዞም ዝሞቱ ዘለዉ ደቂ ትግራይ መን ይሓተሎም ድሕርካ ኣብ ኦርኒግ የለዉ። ኦርኒግ ሒዙ ይፈልጥ ወያነ። ኦርኒግ እንተሒዙ ኣደ ስዉእ ክትሓታ እያ። ኦርኒግ ግን እንታይ ከም ድመቱ ሕሰብዎም እዩ ድብል። ስዉእ ድበሃል ኣብ ትግራይ ሕጂ ካባና ቀዲሖም ክብሪ ንሰማእታትና ካባና ዝተቐድሐ ትግርኛ እዩ። ኣወል ስዉእ ኣይበሃልን እዩ ኣብ ትግራይ፣ ስዉእ ድበሃል የለን። መቃብር ሓርበኛታት የለ። ዓወት ንሓፋሽ ይብሉኻ። ናትና እዩ ዓወት ንሓፋሽ ድበሃል የለ። ዋላ ሓንቲ ቃል ከማን ካባና ዝወሰድዋ ቃልስና ነዊሕን መሪርን እዩ። ናትና እዩ እዚ። ናይ ሰብዓታት ዝነበረ ባዕላቶም ወሲዶም። ቃልስና ነዊሕን መሪርን ናትና እዩ፣ ናይ ህዝባዊ ሓይልታት እዩ። ንሳቶም ናትና ቃል ወሲዶም ጥራይ ዝጥቀሙ። ሕጂ እዚ ኢሊት ናቱ ቋንቋ ናቱ ዘይብሉ፣ ናቱ ፖለቲካ ዘይብሉ፣ ብምዕራባውያን ዝምወል ኣጽዋር ስጋዕ ኣፍንጭኡ ሰኺሩ፣ እቲ ኣጽዋር ኣብ ኢዱ ምስ ሓዘ ግን ዘይንቀሳቐስ ምዃኑ ኣይፈለጦን። ዋላ ኣጽዋር እንተለዎ እንታይ እዩ ክገብር? ምናልባት እታ ሓንቲ ክገብራ ዝኽእል ግን ጭጉራፍሲ ባዕላ ሃሪማ ባዕላ ትእዊ፣ እውይ እካ ሕጂ። እቲ ኣውያት ከ እንታይ እዩ? ነቶም ኣነ ሓደጋ ዝወደቅዎም ስዒሮም ንገዲፉሲ ኤርትራ ትሃርመኒ ኣላ፣ ኤርትራ ትድብድበኒ ኣላ። እዚ እኳ ኢድ ናይ ሻዕብያ ኣለዎ፣ እቲ ጽዋር እኮ ናይ ሻዕብያ እዩ ዝጥዕም፣ እቲ ጽዋር እኮ ከምዚ እዩ፣ እዚ ኦፐሬሽን ዝክየድ ዘሎ ኦፐሬሽን ሰዋት እንታይ ኢኻ ትብሎም? ሻዕብያ ካብ ገዝኡ ኣይወፅን እዩ፣ ስርሑ ወዲኡ ዛዚሙ እዩ። Game is over ምስ በለ ነቲ ኢሊት ዝበሃል ካብ ዓድዋ ወይስ መበቆል ናይ ዓድዋ ዘሎ ካብ ኣዲስ ኣበባ ኣውሪዱ ኣብ ኢትዮጵያ መንግስቲ ተኺሉ ተወዲኣ። ድሕሪ እዚ game is over ንመን ይምልከት? ነቶም ጀጋኑ ኢትዮጵያውያን ይምልከት። ባዕሎም ይፍንቅልዎ ኣለዉ፣ ባዕሎም ኣቃጽልዎ ኣለዉ። ኣብይ ኣሕመድ ወኻርያ፣ ወኻርያ ተኾይኑ ምስ ኣብይ ኣሕመድ ካብ ሰማይ ናብ ሰማይ ዋናጭፍ ኣሎ። ንስኻ ኣብ ሸሞንተ ጉድጓድ ተሓቢእኻ ኣነ ኣብይ ኣሕመድ ኣይመሰዓረንን፣ ኣብይ ኣሕመድ ሓንቲ ይገብረንን እዩ። ጅግና ሰራዊትና ኸኣ ይምንጥል ኣሎ። ጅግና ሰራዊትና ይቐትል ኣሎ። ንመን ትቐትል እሞ? ዘይከውን። ሕጂ እዚ ዝቐርብ ዘሎ ጥርዓን መጀመርያ ንምዉት ሲ ምዉታት ዳኣቕበርዎ፣ ንምዉት ሻዕብያ ኣይቀትል እዩ። ዋላ ብስቢል ብመሰረት ናትና ተሪእኻዮ ኣብ ናህና ባህሊ ንምዉት ንሕና ኣይንቐትልን ኢና። ምሩኽ ምዉት እዩ፣ ከም ምዉት ኢና ንቖጽሮ፣ ኣይንቐትሎን ኢና። እቲ ዝገርም ሓደ ጀነራል ናቶም ተዛሪብዎ ዘሎ፣ ነቶም ምሩኻት ናቶም ሲ ጥራሕ ነብሶም ክዳን ዘይብሎም ናብ ሻዕብያ ሰዲዶም። እቲ ን20 ዓመት ክንቀትሎ ኣብ ኣፍ ደፍንጭኡ ዝነበርና ህዝቢ ኤርትራ ወይ ምክልኻል ሓይልታት ኤርትራ ክዳን ከዲንዎም እዩ። እቲ ዝገርመኩም ኣብ ልዕሊኦም እቶም ኣብኡ ዝነበሩ ኩሎም ነቶም ዝቐተልዎም ክዳን ሕዲጎም ንዖም ወሲዶሞ ነቲ ክዳን እዩ። ልክዕ ከምዚ ኣነ ዝገልጾስ ሓደ ኣምሓራይ ከኣ ከምኡ ገሊጽዎ። እዞም ሰብ እዚኦም ኢሉ ናይ ሰይጣን ኮይኖም ሲ ተረፍ ናብቶም ገሃንም ዘይኣተዉ ተረፍ እዮም ኢሉ። ምክንያቱ ኣብ መደቀሲኡ ከሎ ንወታደር ናትካ 20 ዓመት ዝሓለወካ ምቕታል ጥራሕ ኣይኮነን። ነቶም ዝተቐትሉ ክዳኖም ሕዲጎም ኣብኡ ዝብኡ ክበልዕዎም ገዲፎሞ። እቲ ሰብከ እቲ 20 ዓመት ትማሊ ጣፍ ዝዓጽደሉ ዝነበረ ኣይቀበሮምን እቲ ህዝቢ ይስሕቕ ኢሉ። እቲ ህዝቢ እኮ እዩ ይስሕቕ። ጀነራል ሓደ ሰም ኣሎ፣ ዋላ ማጨለ ጫወ ዝበሃል ኣሎ፣ ኣነ ስም ኣይሓዝኩዎን። እዚታት ኣሎ ኣብ ትግራይ ማለት እዩ። ሕጂ እቲ ሰራዊት ናትና ግን ን20 ዓመት ክንቀትሎ ዝመጻና ክዳን ከዲንዎ፣ ባህሊ ናትና ከምኡ እዩ። ንምሩኽ ኣይቀትልን እዩ። ነዛ ብክልተ ግዜ ማሪኽና ኣይቀተልናዮ። ናትና ባህሊ ከምኡ እዩ። ንሕና ኸዓ ወያነ ሞይታ፣ ንወያነ መን እዩ ክቐትላ እሞ ሕጂ? ሓይልታት ምክልኻል ኤርትራስ ንወያነ ክቐትልዋ? መንግስቲ ኤርትራስ ብዛዕባ ወያነ ቁም ነገር ረኺቡ ሕጂ ንዕበልዋ፣ ንዕቕተልዋ፣ ንዕገለ? ኖ፣ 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 ኖ። ንዕኦም ዝኣኽሎም ኣብይ ኣሕመድ ኣሎ። ኣብይ ኣሕመድ ፈለኽ ኣየብሎምን እዩ። ሰራዊት ኣለዎ፣ ኩሉ ዘድሊ ዕጥቂ ኣለዎ። ካብቲ ናቶም ንላዕሊ ሸሞንተ ዕፅፊ ርእሲ ኣለዎ። እንትሳቶም ዝብሎ ኣይኮኑ፣ ኣድጊ ካብሎ፣ ኣድጊ ቀትሎ። ብቋንቋ ኣድጊ እናተዛረቡ ኣድጊ ካብሉኻ። ብቋንቋኦም ቋንቋ ኸዓ የብሎምን እኮ። ክጠርዑ ከለውስ ብኣምሓርኛ ቋንቋ ጠርዑ። ምኽንያቱ ኢንግሊሽ የላን፣ ካበይ ክትመጽእ እያ እሞ? ማርቲን ፕላውት ግን ክትርጉመልና እዩ ዝብል ትጽቢታት ኣለዎ። ምኽንያቱ ትግርኛ ናይ ዓጋመኛ ለሚዱ ኢሎም ገለ ምንጭታት ናይ መቐለ ትዛረብ ነይራ። ምኽንያቱ ማርቲን ፕላውት እዚ ብትግርኛ ክጽሕፈልና ክእል እዩ፣ ክትርጉመልና ክእል እዩ ዝብል ኣሎ። እንተዘይኮይኑ ናብ ኢንግሊሽ ቀይሩ ክትርጉመሎም፣ እንተዘይኮይኑ እዛ ትግራይ መን እያ እዛ ትግራይ? ስለዚ ሻዕብያ እዚ ጥርዓን መጀመርያ ጨጉራፍ እዚ ባዕላ ሃሪማ ባዕላ ትእውድ ይበሃል ኣሎ። ሻዕብያ ንምውታት ኣይቀትልን እዩ። ንምውታት ምውታት ይቐብርዎም ኣለዉ። መን እዮም እቶም እዱብ ኣምሓሩ ዝብልዎም? ባዕላቶም ይቐብርዎም ኣለዉ። እሶም ከ እዮም ዝቐትልዎም። ምውታት ኢሎም ስለ ዝነዓቕዎም እሶም ከ ይቐትልዎም ኣለዉ ማለት እዩ። ሻዕብያ ምናልባት እቲ ዝግበር ዘሎ፣ እቲ ዝብሎ ዘሎ ኣብ ሑመራ ምናልባት ሓደ ዝምክሓሉ ዝነበረ ወደባዊት ከተማ ሑመራ ዘይፈልጥ የለን። ትፈልጥዎ፣ ትፈልጥዎ፣ ዘይትፈልጥዎ ተኾንኩም ትንፋስ ሩሕ ናይ ትግራይ ወደባዊት ከተማ ሑመራ እዩ። እዚ ወደባዊት ምድራዊት ከተማ ክንብል ከለና ምስ ቦርደር ሱዳን ዘራኽብ እዩ። ካልኣይ ካብ ኣርማጭሆ ጸገዴ ብምሉእ እዚ ወረዳ ቃፍታ ብምሉእ እዚ ክልል ዓዲ ኣምሓራ ኮይኑ፣ ናይ ኣምሓራ ኮይኑ፣ እዚ ብምሉኡ ህዝቢ ትግራይ ዓመታዊ እቶቱ ካብዚ ተዘይኮይኑ ኣብ ትግራይ ዘሪእኻ ዝዓቢ ቆልዓ የለ፣ ዘሪእኻ ትሓድር ኣደ የለን። ምንጪ ናይ ትግራይ ወይ ወደብ ናይ ትግራይ ሑመራ እዩ። ኣብ ሑመራ ኣዳልይዎ ዝነበረ ሰራዊት ብካሻትሩ ዝተዳለወ ዳርጋ ናይ ብምሉኡ ናይ ራሻ ኣፅዋር ገይሩ መን እዩ ዝስዕረኒ ዝበለ ነተን ዝነበራ መዓልታት ሰለስተ ኣርባዕተ መዓልቲ ተዋጊኡ ሙሉእ ብሙሉእ ግን ሓይልታት ናቶም ሕጂ ተቋፃፂሮም ኣለዎ። እንተደሊኹም ኣብቲ ናይ ኣምሓርኛ ኣለኩም፣ እንተደሊኹም ከስምዓኩም ይኽእል እየ፣ ፀገም ዘለዎ ኣይኮነን። ስለዚ ብኣካል ኣብኡ ኮይኖም እዮም ዝዛረቡ ዘለዉ፣ ኣብቲ መዕርፎ ነፈርቲ ናይ ሑመራ ማለት እዩ። እዚ ሓይልታት ምክልኻል ናይ ኣብይ ኣሕመድን ናይ ዓዲ ኣምሓራ ምልሻን ሰራዊትን እምበር ናትና ኢድ ዘለዎ ኣይኮነን። እቲ ጥርዓን ናይ ማሕበር ለማኖት ትግራይ ግን ብተመን ዝተዳሃለ ሰብሲ ብልሕፂ ኢሎሞ ኩሉ ግዜ። ድሁላት እንዲዮም ማሕበር ለማኖ ትግራይ። ንሕና ኸዓ ኢድ የብልና፣ ንምውታት ከኣ ኣይንቐትልን ኢና። ካልእ ክንስዕር ኢና ዝብል ፈኸራ ኣሎ ስጋዕ ሕጂ። ጽቡቕ፣ ክትስዕሩ እንድሕር ደሊኹም እሞ ሰዓሩ። እንታይ ግበር ደኣ ትብሉና? ክትስዕሩ ደሊኹም እሞ ሰዓሩ፣ ተዋግኡ፣ ተዋግኡ ደለኹም። ክንስዕር ኢና። ስጋብ ሓደ ዝተርፍ ኣብ ትግራይ ዋላ ቆልዓ ሰበይቲ ክነኽትት ኢና ኢሉ። ወኸቲቶም ደለዎም። እንታይ ዒላምኡ እዩ ግን እንድሕር ኢልካ፣ እቲ ህዝቢ ትግራይ እውን ምስኦም የለን። ምኽንያቱ ሓደ ስጋዕ ተርፍ ቆልዓ ሰበይቲ ዋላ ክነኽትት ኢና ማለት እንታይ ማለት እዩ? እዚ ናይ ጥዑይ ኣእምሮ ኢልኩም ትሓስቡ? ዝዓበደ ኣእምሮ ናይ ቮድካን ናይዚ ድሙን ማለት እዩ። ናይ ድሙን ቮድካን። እቲ ቮድካ ትብልዎ መን እዩ? እቲ ሓደ ዝብል ናይ እኮ ብዙሕ ኣይሰምዖን እየ እቲ ናቱ። እዚ ድሙ ኸዓ እዚ ዝረኣኹሞ ከክንድዚኣ ዝኾና ኣጻብዕቱ። ክንስዕር ኢና፣ ተዳሊና ኢና ውስሮ፣ ከምዚ ክንገብር ኢና፣ ሕዚ ውስር ንገብር። ንሱ ከይከመውት ጓንቲ ገይሩ ዝዛረብ፣ ጓንቲ። ደቂ ትግራይ ምስክነይቲ ከኣ ኣበይ ኣላ? ትቕዘፍ ኣላ ፈቐዳ በረኻ፣ ሓመድ ኣዳም ዘይትለብስ። ኣነ ከም ትግራወይቲ ርግምትን ቅርስስትን የላን ዝብል ካብዚ ተበጊሰ እያ። ናትና ብዘይ ዕላማ ወተሃደር ኣይስዋእን እዩ። ዕላማታት ኣለዎ። ናጽነት ኤርትራ፣ ንልእላውነት ኤርትራ እምበር እንዳማቱ ክወርር፣ ንስልጣን ዓዲ ሃገር ከዕቢ ኢሉ ዝስዋእ ኣይኮነስ፣ ኢዱ ድቕጥቀጥ የብልና ንሕና። ብፍጥረትና ከምኡ እዩ። ዕድለኛታት ኢና፣ ካብ ኣቦታትና እዚኦም ዝኾኑ፣ እዚኦም ኢና ኣዴታትና ዝኾና ዕድለኛታት ኢና። ስለዚ እዚ ጠራዕራዕ ዝብሎ ዘሎ ማሕበር ለማኖ ትግራይ፣ ንሕና ንምውታት ከም ዘይንቐብር ነፍሲ ወከፍ ኤርትራዊ ዘይኮነስ ነፍሲ ወከፍ ትግራዋይ ክፈልጦ ኣለዎ ኣብ ዲያስፖራ ዘሎ። ንሕና ንምውታት ኣይንቐትልን ኢና፣ ንምሩኻት ዋላ እውን ኣይንቐትልን ኢና። ንምሩኻት ንሕና መጊብና፣ ክዳን ኣልቢስና፣ ምሂርና ንሰድድ እምበር፣ ሕጂ ንወያነ ዝሞተት ሕጂ ከይድና ንሕና ክንቅጥቀጥቃ ዶ በዚ ከይድና ዶ እንተደሊና ማለት እዩ። እንተደሊና ዋላ እቲ ራብዓይ ወራር እውን ካብ ባድመ ንምውፃእ ዝፀገሞ ነገር የለን። ግን ኲናት ብዙሕ ዓይነቱ ስለ ዝኾነ፣ እሱ ኸኣ ነቲ ለባም ዕጉስ ከም ኣንበሳ መሪሕነት ህዝባዊ ግንባር ንገድፎ። ናትና ኣይኮነን፣ ስራሕና ኣይኮነን። ስራሕና ግን ነዚ ዘሎ ህዝቢ ንምውታት ምውታት ከም ዘይቀትልዎም፣ ዝቐትልዎም እምበር፣ ንምውታት ከም ዘይንቐትል ግን ነፍሲ ወከፍ ህዝቢ ትግራይ ክፈልጦ ኣለዎ ማለት እዩ። ብፍላይ እቶም ኣክቲቪስት ኣብዚ ማሕበር ለማኖ ትግራይ ዘለኹም። ካልእ፣ ወያነ እዛ ንሪኣ ዘለና ማለት እዩ፣ ህሉው ምዕባለታት ብምሉኡ ምዕራብ ናይ ኣውራጃ እንታይ ወረዳ ቃፍታ፣ ንሳቶም ብሑመራ ዝብልዎ ዘለዉ ሕጂ ናይ ትግራይ ምዕራብ ዝበሃል ምዕራብ ትግራይ ኣይኮነን። ንብምሉኡ እቲ መሬት ዋልቃይት ዓዲ ኣምሓራ ሒዞሞ ዝነበሩ ግን ምሉእ ብምሉእ ምዉትን ምሩኽን ኮይኑ ኣብ ኢድ ቁጽጽር ዋናታቱ ደቀባት በጺሑ ኣሎ። ገለ ካብቲ ምሩኻት ዝሰምዕዎ ገለ ክብለኩም ክእል እየ፣ ክትሰምዕዎ ትኽእሉ ኢኹም። ሽንፈኛው የህወሓት ቡድን በትግራይ ክልል በሚገኘው የሰሜን እዝ ላይ ያደረሰውን ጥቃት ተከትሎ ጠቅላይ ሚኒስትር ዶክተር አብይ አህመድ ሀገር መከላከያ ሰራዊቱ ሀገርን የማዳን ተልዕኮ መስጠታቸው የሚታወስ ነው። የሀገር መከላከያ ሰራዊቱን በተሰጠው ተልዕኮ መሰረት በምድርና በአየር የኦፕሬሽን ስራውን እያከናወነ ሲሆን የጽንፈኛው ቡድን ይዟቸው የነበሩ የተለያዩ ቦታዎችንም እየተቆጣጠረ ይገኛል። በማጥቃት ሂደቱ በርካታ የጽንፈኛው ቡድን ተዋጊ የልዩ ኃይል አባላት ለሀገር መከላከያ ሰራዊቱ እጃቸውን እየሰጡ ነው። ጽንፈኛው የህወሓት ቡድን ለጦርነት በግድ ካሰለፋቸው መካከል አንዳንዶቹ እንደገለጹት በርካታ የህወሓት አመራሮች ልጆቻቸውን በውጭ ሀገራት እያስተማሩ የድሃ ልጆችን በግዳጅ ለውጊያ በማሰለፍ ህይወታቸውን እንዲያጡ እያደረጉ ነው። ለውጊያው እንዲሰለፉ ከተደረጉት የትግራይ ልዩ ኃይልና ሚሊሻዎች መካከልም በርካቶቹ በህወሓት ተገደው ወደ ውጊያ የገቡ መሆኑንም ገልጸዋል። እኛ ማናውቀው ከመከላከያ ጋር ትዋጋላችሁ በሚል እቅድም ነግሮን አያውቅም። የራሱ ስልጣን ለማስቆየት ወይም ለማራዘም ብሎ ያደረገው እኛ በሱ ትልቅ ትልቅ ውሸት ነው የተማርነው። ሳይነግረን ጓደኞቼ ራሱ በረሃ የቀሩ ስንት ጓደኞችም አሉ። ለስልጠና መስላቸው ነው የወጡ። የራሱ እድሜ ስልጣን ለማራዘም እና ራሱ ስልጣን ለመያዝ ሲል አቅሙን የማያውቅ አቅሙን የማይመዝን እነሱ እስካሁን ተገኝቶም አይሆንም ሊያመልጡም ይችላሉ። እዚህ የተጎዳ ያለ ግን ተገኝቶም አይሆንም ሊያመልጡም ይችላሉ። እዚህ የተጎዳ ያለ ግን ስንት እንደሆነ ያለ የድሃ ልጅ ምንም የለኝም። አሁን ለራሴ ልጆች አሉ፣ ስድስት ልጆች አሉ። በጦርነቱ በሀገር መከላከያ ሰራዊቱ በቁጥጥር ስር የዋሉት ታጣቂዎች እጃቸውን ከሰጡ በኋላ የደረሰባቸው ችግር እንደሌለና በጥሩ ሁኔታ መያዛቸውን አስረድተዋል። ጦርነቱን በሚመለከት በህወሓት አመራሮች የተነገራቸው ሁሉ የተሳሳተና ሀገርን የመካድ ድርጊት መሆኑን ገልጸው በርካቶች ባገኙት አጋጣሚ ህወሓትን እየከዱ መሆኑን ጠቅሰው ገለ ካብቶም ምሩኻት ዝብሉ ዘለዉ እንታይ እዮም ዝብሉ? በቃ ብዘይካ እቲ ዝብሎ ዘሎ ማለት እዩ። እቲ ወያነ ንካብኡ ዝተምሃርናዮ ነገር ሓንቲ እንታይ ኣላ ኢሉ ሓሶት እዩ። ሓሶት ሓደ መሳርሒ ኣፅዋር ናይ ማሕበር ለማኖ ትግራይ ስልጣን እዩ። ሓሶት ቃል ብቓሉ እንታይ እዮም እዚ መሳርሒ ናይዞም ኣረሜን ማሕበር ለማኖ ትግራይ። እንታይ ሓንቲ ዝተምሃርናዮ ነገር ዘለና ካብኦም ዝብል ዘሎ ሓሶት እዩ። ሓሶት ኩሉ ግዜ፣ እቲ ንሳቶም ዝገብርዎ ዘለዉ እንታይ እዮም ዝብሎ ነቲ ሰራዊት ክተት። ሕጂ ክተት ኢልካ ሓይሊ ኣለና ኣፅዋር ኣለና እንዳበሉ ነዚ ኩሉ መንእሰይ እዚኦም ሕጂ ነብስኻ ንምድሓን እዩ ኣሕዋትና እዮም ብጌጋ ስሕተት ዝሰሓትናዮ ከዓ ብላ ኣሎ። እቲ ሓደ ከዓ ክንደይ ብዙሓት እዮም ጌጋ ስሕተት ዝሰሓትናዮ ንሕና ኣብ ልዕሊ ንዓና ድሕልው ዝነበሩ ኣብ ልዕሊ ንዓና ብፆትና ኣሕዋትና ውግእ ብምኽፋትና ሓዘን ዝስማዓና እዮም ዝብሉ ዘለዉ። እዚ ኤሌት ናይ ዓድዋ ሓደ ነገር ዝመሃረና ነገር እንተሎ ግን ድብሎ ማለት ሂሱ እዚ መጀመርያ ሓሶት እዩ። ሓሶት ኣብ ማሕበር ለማኖ ትግራይ ፍርቂ ሓይሊ እዩ፣ ፍርቂ ዓወት እዩ። ብዘይካ ሓሶት ካልእ ነገር እዩ። ኣነ ኩሉ ግዜ ምስ ሰይጣን ዘመሳስሎም እንታይ እዩ? ሰይጣን ሓሳዊ እዩ። ኣነ ናይ ብሓቂ ፅልኢ የብለይን። ኣነ ምናልባት ውልቃዊ ፅልኢ ዘለኒ ከይመስለኩም። ከም ትግራዋይ ሓሳዊ ኣብ ዓለም የለን። ከም ትግራዋይ ሓሳዊ ኣብ ዓለም የለን። ትግራይ ኩሉ ግዜ ኣብ ሓሶት እዩ። ዋላ ዓይንኻ የንቁረካ እንዳረኣኻዮ ትንፈር እምበር ጤል እያ እዩ ዝብለካ። እዚ ኢሊት ናይ ዓድዋ ከዓ ብዘይካ ሓሶት ካልእ የለን። ምናልባት እቶም ሕመራ ኣብ ኢድ ሓይልታት ናይ ሎም በዓል ጄሲ ስቱዲዮ ገለ መለ ዝዛረቡ ምናልባት ንዕኦም ሓገዝ ክኾኖም ስምዕዎም። ኣብ ሑመራ ኮይኖም ዝዛረቡ። ዘራፊው የህወሓት ቡድን በሰሜን እዝና በክፍለ ጦሮቹ ላይ ያደረሰውን ጥቃት በመመከት የሀገር መከላከያ ሰራዊቱ መልሶ የማጥቃት እርምጃ እየወሰደ ይገኛል። የሀገር መከላከያ ሰራዊት እየወሰደ ባለው እርምጃም በርካታ አካባቢዎችን ከዘራፊው የህወሓት ቡድን ልዩ ኃይልና ሚሊሻ ነፃ በማውጣት እየተቆጣጠረ ነውም ተብሏል። ሰራዊቱ ሙሉ በሙሉ ከተቆጣጠራቸው አካባቢዎችን መካከል ዘራፊው የህወሓት ቡድን ለእኩይ ዓላማው ሊጠቀምበት የነበረውን ቁልፍ ቦታ የሁመራ አየር ማረፊያ ይገኝበታል። እውነት ለመናገር ይሄ መከላከያ ሰራዊት ለትግራይ ህዝብ የከፈለው መስዋዕትነት አንድና ሁለት ተብሎ የሚቆጠር አይደለም። እድሜ ልኩን ማለት ይቻላል ለትግራይ ህዝብ ሲታገል የቆየ መከላከያ ሰራዊት ነው። በምሽግ ውስጥ ሆኖ ለ20ና ከዛ በላይ ዓመት በሙሉ እሱን ሲጠብቅ ደህንነቱን፣ ንብረቱን፣ ህይወቱን ሲታደግ የቆየን ሰራዊት ከእንደገና በጀርባ ዞረህ እሱን መውጋት ማለት በጣም ከፍተኛ የሆነ ቁጭትና ስሜት የፈጠረ ነው። እኛም ይህንን መነሻ አድርገን ሁኔታውን እንደሰማን ሰርፕራይዝ ነው የሆነው። በእውነት ህወሓት ይህን ነገር ይፈጽማል የሚል ግምቱም አልነበር። ግን ይህንን ሁኔታ ከሰማን በኋላ ሰራዊቱ አጠቃላይ መከላከያ ሰራዊቱ እኔ ደግሞ እንደ ኮማንዶ አባልነቴና አመራርነቴ በስር ያሉትም አባላት ከፍተኛ ወኔና ቁጭት ሰንቀን፣ ከተነገረን ጊዜ ሰዓት ጀምሮ ይህንን ኃይል የገባበት ገብቶ አንድም እጁን እንዲሰጥ ካለዛም ደግሞ ሊደመሰስ የሚችልበትን ሁኔታዎች ሰንቀን ወደ ስራ ነው የገባነው እና የነበረው ሁኔታ ይሄ ነው። ከዛ በተረፈ የእኛ ግንባር የነበረው መነሻችን ጎንደር ሆኖ የሶሮቃ ዳንሻ ግንባር ነው። ከሶሮቃ 4 እና 5 ኪሎ ሜትር እንደመጣን ግራና ቀኝ ያሉ ኮረብታዎች ላይ ምሽጉን መሽጎ ለመከላከል ለመመከት ጥረት አድርጎ ነበር። ግን ቅድም እንዳልኩህ በእኛ መከላከያ ሰራዊት ውስጥ የነበረው እልህና ወኔ ያ ምሽግ ሊያቆመው አልቻለም። ይህን ግንባር ስመራ የነበርኩት እኔ ነኝ። በአጭር ጊዜ ውስጥ በተወሰነ የሰው ኃይል ምሽጉን ሰብረን በጣም በሚያስደንቅ ሁኔታ ዳንሻና አካባቢ ችለናል። በዚህም በዳንሻ ውስጥ የነበረው ከባድ መሳሪያዎች፣ ቢኤሞች፣ መድፎች፣ ብረት ለበሶችን ከጠላት እጅ ሳይገቡ አመራሮችንም ጭምር መታደግ ችለናል። ይሄ የሚያስደንቅ ድል ነው። በተለይም በዘራፊው የህወሓት ቡድን የተፈጸመው ጥቃት የመከላከያ ሰራዊቱ በቁጭትና በልህ ዳንሻና ሁመራን ጨምሮ ሌሎች ቁልፍ ቦታዎችን በአጭር ጊዜ ለመቆጣጠር አስችሎታልም ተብሏል። እዚህ የምታዩት ኤርፖርት በጣም ወሳኝ፣ ለጠላት ለወገን ምቹ የሆኑ ነገሮችን እዚህ ልታመቻችና ልትሰራ የምትችልበት ኤርፖርት ነው። ይሄንን በትናንትናው ዕለት ነው የተቆጣጠርነው። በትናንትናው ዕለት አጽድተን ሁሉን ነገር ጨርሰን ክፍት አድርገነዋል። አሁን እንደምታዩት ማንኛውም ትራንስፖርቴሽን ኤርፖርቱ በዚህ መስራት ይችላል ማለት ነው። ይሄንን ሕራይ፣ ምናልባት ንመን እየ ንዓኹም ዘስምዓኩም ዘለኹ? ነቶም ሓደ ክልተ ከም በዓል ኣናፊለስ ሞስኪቶ ዝዛረብዎ፣ ሑመራ ኣብ ትሕቲ ቁጽጽር ናይ ወያነ እዩ ዘሎ፣ ሑመራ ኣብ ከምዚ እዩ ዘሎ፣ ሑመራ ኣይተቋጻጸረን፣ ኣበይ ኣሎ ደየርኣይና ደኣ፣ ኣበይ ኣሎ ምሩኻት ደኣ፣ እቶም ምሩኻት እውን ከርእየኩም ይኽእል እየ እተኣከብዎ ዘለዉ። እዚ ምናልባት እቲ ወያነ ዝጠርዖ ዘሎ ኸኣ ነቲ ዝነበረ ኢምዳድ ናቱ፣ ነቲ ዝነበረ ዓዲ ገዲፉ፣ ሩማይ እቲ ምድራዊት ወደብ ዝበሃል ናይ ትግራይ፣ ሩማይ ኣብቂዑ እዩ። መልሕቕ ናይ ትግራይ እሱ እዩ። ትንፋስ ናይ ትግራይ እሱ እዩ። ጌም ኢዝ ኦቨር። እዚ ከማን ንገዛ ርእሱ የለን ሩማይ ትግራይ። ለቆታኻ ኣልዕል ኣቢልካ ከምታ ናይ ሰብዓታትካ ምልማን እያ። ብዘይ ቀልዓለም እየ ዝብለኩም፣ ኣነ ንሑመራ ከም ከብዲ ኢደይ ስለ ዝፈልጦ እየ። ኣብኡ ዘሎ ናይ ማሕበር ለማኖ ትግራይ ብምሉኡ ዝነበረ ደቀባት ተሓዲጎም፣ እዚ ብምሉኡ ሃብታም ዝነበረ መሬት ብምሉኡ ተመንጢሉ፣ ሰፈራታት ጨቃዊት ካብ ዓድዋን ካብ ኣኽሱምን ካብ ሱዳንን ዝነበሩ ኣብ ማይካድራ ዝበሃል ሓድሽ ከተማ፣ ኣብ ራውያን ዝበሃል ሓድሽ ከተማ፣ ኣብ ኣደባይ ዝበሃል ሓድሽ ከተማ፣ እዚ ብምሉኡ እዚ ናይ ኢሊት፣ ናይ ዓድዋ፣ ናይ ዓጋመ፣ ናይ ገለ ኣምፂኦም መሊኦሞ። ደቀባት ኩሎም ተቐንፂሎም እዮም። ዝበዝሑ ዋልቀቶት እዮም። ዝበዝሑ ኣምሓሩ እዮም። እዚኦም ብምልኦም ቀንፂላቶም እያ ወያነ። እንዳፀውዐት፣ እንዳፀውዐት ጥር ኣብቲኻቶም እያ። ነዚ ዘይፈልጥ ታሪኽ ሰብ የለን። እዚኦም ኩሎም ደቀባት ናይ ሑመራ ዝነበሩ ኣፅኒታ ወያነ ኣብኡ ጨቃዊታ ምርባሕ ገይራ ማለት እዩ። ሕጂ ኣደባይ ዝበሃል ኣሎ፣ መዓስከር ካብ ሱዳን ኣምፅያ ዝመልአቶም። ራውያን ዝበሃል ኣሎ፣ ከም መዓስከር ካብ ሱዳንን ካብ ተንቤንን ገለ ደምፀቶም። በረኸት ዝበሃል ኣሎ፣ ከምኡ ገልዓ ፈራስ ዝበሃል ኣሎ። ብዙሕ ብዙሕ ኣሎ ቡይታት፣ ወኺዱ ንመተማ ገፅካ ቡይታት ማለት እዩ። ሕጂ እዚ ብምሉኡ እዚ፣ ወላ ኣብ ካርታ ኣቲኹም ክትሪእዎ ትኽእሉ ኢኹም። እዚ ብምሉኡ እዚ ወያነ ነቶም ደቀባት ኣፅኒታ እያ ነዚ ወሪሳቶ። ኣብኡ ኣምሓራይ ዝበሃል ክሸይን ኣይፍቀድን እዩ። ዋልቀጣይ ዝበሃል እሞ ወዲ ጓል ወይ ወዲ ወዲ ንእሽተይ ቆልዓ ዝነበረ ተረፍ ተዘይኮይኑ ኣንጢራ ወዲኣቶም እያ። ምኽንያቱ ንሳቶም ሓንቲ ነገር ሕርቕ ተኢሎም እታ መበቆል ስለ ዘላ ንበረኻ እዮም ዝወፁ፣ ካልእ የለን። ተንበርኪኾም ኣይከዱን እዮም፣ ግን ኦሮማይ፣ ንሳቶም እውን ጎራሓት እዮም፣ እንዳፀውዑ እንዳፀውዑ ግን ጥር ኣብቲኾሞም እዮም። ነተን ኣንስቶም ከይወልድሎም ንሳተን ርእሰን ላፅየን እየን ዝኸዳ። ምናልባት እቲ ናይ ወያነ ዝነበረ ኣረሜን፣ እዚ ሕጂ እቲ ወረዳ ቃፍታ ዝበሃል ብምሉእ ካብዚ ሓላፊ ክብሎ ዝፀንሐ፣ ካብ ዳንሻ፣ ጎንደር፣ ካብኡታት ይመፁ ሕጂ በረኸት ዝበሃል፣ ማይ ካድራ ዝበሃል ኣሎ። እዚ ብምሉእ እዚ ሕጂ ኣብ ትሕቲ ቁፅፅር ናይ መን እዩ ነይሩ ቀደም? ካብ ቀደም ኣትሒዙ ወረዳ ቃፍታ ተባሂሉ ዝፅዋዕ። እዚ ትግራይ ግን ወደባዊት፣ ምድራዊት ወደብ እዩ እዚ ሕጂ። ኣብኡ ሕርሻ ሚልዮናት ዶላራት ኢልካ ክትቆፅሮ ትኽእል ሃብቲ ዘሎ ናይ ትግራይ ኣብኡ እዩ ዘሎ፣ ካልእ ዋላ ሓንቲ የለን። እዚ ዘይተኣደነ ኣፅዋር ዝነበረ፣ ዘይተኣደነ ካሻትርስ ድፋዕ ዝነበረ፣ ሙሉእ ብሙሉእ ግን ኣብ ትሕቲ ቁፅፅር ምክልኻል ናይ ኣብይ ኣሕመድ በፂሑ ኣሎ ማለት እዩ። እዚ ሕጂ እንታይ ይብል ኣላ? ሻዕብያ ቀቲላትኒ፣ ሻዕብያ ኣሕዲጋትኒ እምበር እሶምስ ኣይምሕደጉንን። ብተመን ዝተዳህለ ሰብሲ ብልሕፂ ኢሎሞ። ኩሉ ግዜ ልሕፂ ተሪኡስ ተመን እዩ ድመስሎ። ዝኾነ ገረብ እንድሕር ጠጠው ኢሉ ድንቀሳቐስ ሻዕብያ እዩ ድመስሎ ወያነ። ሕጂ እዚ ንሕና ጀጋኑ ኢና፣ ጅግና ዶ ብዛዕባ ሰብ ይፈርሕ? ህዝቢ ኤርትራ ምናልባት ከም ትምክሕቲ ገለ ከይኮነኒ ከይመስለኩም፣ ምስ ህዝቢ ኤርትራ ዝመሳሰል ኣብ ህዝቢ ትግራይ ክውለድ ኣይክእልን እዩ። ግን ብዙሕ ክዛረብ ኣይደልን እየ። ሕጂ ብፍላይ ኣብቲ ናይ ኢሊት ዓድዋ ግን እቲ ኣቕሪብዎ ዘሎ ሓሶት፣ ንሕና ነቲ ህዝቢ ትግራይ እንታይ ኢና ንገብሮ፣ እንታይ ኢና ንብሎ እንተኢልና ልቢ ግበር። ኢትዮጵያውያን ኢኹም፣ ምስቲ መንግስትኹም ኩኑ፣ ደቅኹም ኣይተጥፍኡ። ንሕና ብሞት ንሕጎስ ኣይኮንና። ንሕና ብስዕረት ናይ ማሕበር ለማኖ ትግራይ ግን ሰለስተ መዓልቲ ንገብር ኢና ከይበላዕና ብታሕጓስ ጥራሕ። ምኽንያቱ እሊት ናይ ዓድዋ ካንሰር ናይ ቀርኒ ኣፍሪቃ፣ ካንሰር ናይ ህዝቢ ኤሪትራ፣ ካንሰር ናይ ህዝቢ ኢትዮጵያ እዩ። ኣነ ብዘይ ቀልዓለም ህዝቢ ትግራይ እንተዘይነግስ ኣብ ስልጣን፣ እዚ ቀርኒ ኣፍሪቃ እንታይ ኮይኑ እንተዝህሉ፣ እንታይ ኮይኑ እንተዝህሉ፣ እንተ መሃለወ እንተዝብሉኒ፣ ገነት ቀጠልያ ምኾነ። ሓጋይ ክረምቲ ማይ ምሃረመኒ። እዚ እሊት ናይ ዓድዋ ኣብ ስልጣን እንተዘይነግስ ማለት እዩ። እዚ እሊት ዓድዋ ኩሉ ግዜ ተመሳሳሊ ናይ ሰይጣን ስለ ዝኾነ፣ እሱ ዝገበሮ መሬት ትዛረብ እንተዝኸውን፣ ብሓንቲ ለይቲ መንቀጥቀጠ እዚ ህዝቢ። ህዝቢ ዓለምስ መንቀጥቀጠ መሬት ዝዛረብ ነይሩ እንተዝኸውን። እሊት ዓድዋ ዝገበሮ ግፍዕን ኣብ ልዕሊ ህዝቢ ኢትዮጵያን ኣብ ልዕሊ ህዝቢ ኤርትራን ወይ ዝሓሰዎ መሬት እንተዝዛረብ ኣፋ ከፊታ ምንገረመና ነይሩ። ወይ ከዓ ንዖም ምውሓጦም። ማእለያ ዘይብሉ ግፍዒ፣ ኢዶም ክንደይ ዝተቖርጹ፣ ብህይወቶም ከለዉ ጉድጓድ ተቐብሩ፣ ክንደይ ንብረቶም ተዘምቱ፣ እዚ ኩሉ ሕጂ ሃብታማት ናይ ትግራይ ይሕደጉ ኣለዉ ገለ መለ። ትግራይ ስሪሑ ዶ ሃብታም የለን። ዋልቀታይ ተነይሩ ዋልቀታይ ይሕድግዎ፣ ኣምሓራይ ተነይሩ ኣምሓራይ ይምንጥሎ። ኣብ ኣብይ ኣሕመድ ናይ መንግስቲ ተነይሩ ከዓ መንግስቲ ክምንጥሎ ዝተፈጥሮ ባህሪ። ትግራይ ሰሪሑ ዘጥረዮ ግን የለን። ኣብ 28 ዓመት ኣይኮነን ዶ ቢልዮነር ክበሃልሲ፣ ዋላ ከማን ናይ 1000 ናይ 100,000 ክውንን ዝኽእል ትግራዋይ የለን። ሰሪቑ ዝገበቶ፣ ቀቲሉ ዝገበቶ፣ ሓሪዱ ዝገበቶ፣ ዓሚፁ ዝገበቶ። እዚ ኸዓ ኩሉ ግዜ ብሰዓትን ብግዚኡን ናይ ፍላስፋ ሰዓት ዘክርዋ፣ ሰዓት እንድሕር ኣኺሉ ኸዓ ክፍደ እዩ ማለት እዩ። ኩሉ ሰብ ብዝገበሮ ብግዚኡን ብሰዓትን ክፍደ እዩ፣ ብዘይ ቀልዓለም። እዚ ኸዓ ሓቂ እዩ። ስለዚ ሕጂ ነዝን ወዲ ከምዝን ከኣ ኢና ንሕና ኩሉ ግዜ እንቋዕ ደቂ እዚኦም ኮንና ንብለሉ። ንሕና መራሕትና ከኣ ንሙት ኣይቀትሉን። ንሙትሲ ምዉታት ዳ ቀተልዎም። እቶም ምዉታት ዝበልዎም ብድቅሶም ከለዉ ዝቐትልዎም ሕጂ ሰብ እዮም ዝቐትልዎም ዘለዉ። ኣብኡ ከኣ ንሕና ከም ጲላጦስ ኢድና ጽሩይ እዩ። ኣይንቐርብን ኢና መንግስትና ገለ መለ። መንግስትና ወል ብዛዕባኦም ኣይዛረብን እዩ። ንሕና ግን ከም ናትና ከኣ መንግስቲ ናትና ኣይተዛረበን። ነቲ ህዝብና ነቲ ሓሳዊ ዝኾነ ኣብዚ ማስ ሜድያ ዘሎ ማስ ሜድያ መዐገሲ ክንገብረሉ ተዘይኮይንና መንግስትና ዕጉስ ከም ኣንበሳ ኣብ ተግባር እምበር ኣብ ዘረባን ኣብ ስቕ ኢልካ በለው በለው የለን፣ የለን። ስለዚ እቲ ጥርዓን ናይ ማሕበር ለማኖ ትግራይ በዛ ኣጋጣሚ እቶም ትሰምዑ ዘለኹም ኢሊት ናይ ዓድዋ ወይ ኣክቲቪስት ናይ ዓድዋ ዘለኹም ኣብዚ ኣክቲቪስት ዘለኹም ንሕና ከምዚ ኢና፣ ሻዕብያ ሃሪማትና ሓደ ንደብረጽዮን ትሰምዕ እዝኒ ዓለም የለን። ትፈልጥዎ ዘለኩም ጋዜጠኛታት ከም ማርቲን ፕላውት፣ ከም ስቕ ኢልካ ኣልጀዚራ፣ ከም ሮይተርስ ገለመለ ጋዜጠኛታት ገንዘብ ክእክቡ ገለመለ እንተዘይኮይኖም ኣብ ትግራይ መንግስቲ ስለ ዘየለ መንግስቲ ኣሜሪካ ኣይትሰምዖ፣ መንግስቲ ኤውሮጳ ኣይትሰምዖ፣ መንግስቲ ኤሽያ ኣይትሰምዖ። ምኽንያቱ ኣብይ ኣሕመድ እንተዝጠርዕ ምስ ተሰምዐ ነይሩ። ትግራይ ግን ዝሰምዖ ነገር የለን። ኣሊኹም ረኣዩ፣ ኩሉ ግዜ ኣነ ንብለኩም እየ። ሕጂ እቲ ትግራይ ዝበሃል ሕጂ እውን ባዕሉ ነቲ ህዝቢ ባዕሉ እንተዘይድሒኑ እቲ ትግራይ ዝበሃል ከም ገንሸል ንማሕረድቲ ዝተቐረበ ወለዶ ናይ ትግራይ ከም ገንሸል ማለት ንምንታይ እንተልካ ኸዓ ጠምዩ ካብ ድልምንሲ ክዳን ክኽደን ጫማ ክገብር ኢሉ ዝኣተወ ወተሃደር ተዘይኮይኑ ፖለቲካዊ ንቕሓት ዘለዎ ንሃገረ ትግራይ ክከላኸል ዝኸይድ ትግራዋይ የለን። እዚ ኣርባዕተ ነጥቢ ኣስምርሉ፣ ብቐይሕ ቢሮ ኸዓ ሓንፅፅሉ። ጠምዩ ክዳን ክኽደን ጫማ ክገብር ዝኸደ ጓል ይኹን ወዲ ትግራዋይ እንተዘይኮይኑ ኣብ ሰዓት እዚ ፖለቲካዊ ንቕሓት ንሃገረ ትግራይ ዶ ንህዝቢ ትግራይ ከድሕን ዝኸድን ህዝቢ ትግራይ ዝጠንቆፎ ስለ ዘየለ። ኣነ እኮ ህዝበይ ክጥንቀፍ ኣለዎ ንህዝበይ ከድሕን እንተኾይነ፣ ዓደይ እኮ ክውረር ኣለዎ ዓደይ ከድሕን እንተኾይነ፣ ከምኡ ዝበሃል ግን የለን። ጠሚኻ ጸሚእኻ ዝዓጠቐ ወተሃደር ናይ ደብረጽዮን ወተሃደር ናይ ስብሓት ነጋ ተዘይኮይኑ ደቂ ስብሓት ነጋ ኣበይ ኣለዉ ኢልካዮ ትግራዋይ ኣይፈልጥን እዩ። ጠምዩ ስለ ዝኾነ ግን ካብ ሞት ኩሉ ሓደ እዩ። ካብቲ ጎደና ኣሪ ኣሪ ዝወስዶም ኩሎም እዞም ዝረኣኹሞም ሕጂ ኢደይ ኣሪ ኣሪ ዝወሰዶም ብዘይ ቀልዓለም ተኣርዮም ዝኸዱ እዮም እምበር ሃገራዊ ንቕሓት ኣለዎ ናቒሑ ወታደራዊ ስልጠና ወሲዱ ገለመለ ዝኸይድ ትግራዋይ የለን። ክዳን ክኽደኑ እንተኢልካዮም ብታሕጓስ ነቕዑ። ምኽንያቱ ሓንቲ ቀጠልያ ክዳን እያ ደላቶም። ጫማ ክትገብሩ ኢኹም ኮየ ይብልዎም፣ ብጣዕሚ ይሕጎሱ። ክትበልዑ ኢኹም ከኣ ስጋዕ ትጸግቡ መግቢ ይብልዎም። እዚኣ ብጣዕሚ ይሕጎሱ። እዚኦም እዮም እቶም ተጋሩ ዝበሃሉ ሕጂ ኢዶም ዝህቡ ዘለዉ፣ ደብረጽዮን ገዚእዎም ዘሎ። እምበር ኣነ ከም ሓቂ እንድሕር ፖለቲካዊ ንቕሓት መጺኒ፣ ኣነ ወዲ ስብሓት ካብታ ሃገር ወፂኡ ቻይና ዝቕመጥ ተኾይኑ፣ ወዲ ኢሳያስ ከዓ ኣብ ጃፓን ዝቕመጥ ተኾይኑስ እንታይ ኢለ ብረት ዘልዕል ኢልኩም ትሓስቡ? ኢማጂን። ኣነ የልዕልኒ፣ ንመን ኢለ? ወዲ መራሐይ ምሳይ ኸርተት ኢሉ ብእግሩ ገፈፍ እንዳለ ከይድ፣ መራሐየይ ብደይ ማኪና ክኸይድ፣ መራሐየይ ክዳን ከይቀይረ ተኸይድ ተኾይኑ ግን ሓለፉ ክጋደል ኣለኒ። ምኽንያቱ እሱ እዩ እቲ ፖለቲካ ዝበሃል። ይቃለሰላ እዩ ዘሎ ነዛ ሃገር እዚኣ፣ ይጋደለላ እዩ ዘሎ ነዛ ሃገር እዚኣ። ጥዑም ዘይበልዓላ፣ ጽቡቕ ዘይተኸደነላ እንድሕር ዝርኢ ኮይነ፣ እንታይ እሞ ኣለና ኣነ ኣብ ግንባር ዘይሕድር ኣለኒ ድዩ? ዎ፣ ኣብ ግንባር ዝሓድር ዘሎ ሰራዊትና ንቑሕ ውድብ እዩ። ስለዚ ንሃገሩ ከድሕን፣ ሃገሩ ከውሕስ እዩ። እዚ ናይ ትግራይ እንተሪኢኹም ግን ካብ ጎደናታት ኣርዩ ኣርዩ ብጥሜት ዝሞቱ መንእሰያት፣ ብጥሜት ዝሞታ ስቕ ኢለን ፈቐዳ ባጋሚንዶ ዝነበራ ዓጢቑ ዝእትወን ዘሎ እንተዘይኮይኑ፣ ነቒሑ ተወዲቡ ክቃለስ እየ ዝበለ እንድሕር ኮይኑ፣ ቅድም ንምንታይ ትቃለስ ኣለኻ? ደቂ ስብሓት ነጋ ኣበይ ኣለዉ ኢልካ ሕተቶ። ደቂ ደብረፅዮን ኣበይ ኣለዉ ኢልካ ሕተቶ። ደቂ ፀሃየ ኣበይ ኣለዉ ኢልካ ገንዘብ ሕተቶ። ገንዘብ ህዝቢ ትግራይ ኣበይ ኣሎ? 77 ቢልዮን ብር ዝሰረቐ ስብሓት ኣበይ ፀሃየ ኣበይ ኣሎ በሎ። ንዕኡ ክቃለሰሉ ኣነ? ንዕኡ ክከላኸለሉ ንዓድዋ ኢለስ ደቀይ ክሰድድ? ህዝቢ ትግራይ ልቢ ግበር ሕጂ። ብፍላይ እቶም ኣክቲቪስት ዘለኹም ኣብዚ ናይ ትግራይ፣ ብህዝቢ ትግራይ ከይትሕተቱ፣ ብህዝቢ ትግራይ ፅባሕ ንግሆ ውዒልኩም ሓዲርኩም ከምቲ ናይ መንግስቱ ሃይለማርያም ደቁ፣ ደቁ፣ ደቁ ኣብ ትግራይ ዘይትኣትዉ ከይትኾኑ። ንዘለኣለምኩም ማለት እዩ። ስለዚ እቲ ኣክቲቪነትኩም ንዓኹም ተጠቐምሉ። ኣክቲቪስት ማለት እንታይ ማለት እዩ? ንዝተጋግየ ዝእርም እዩ። ንዝወደቐ ዘልዕል እዩ። ንዝደነነ ትኽ ዘብል እዩ እምበር፣ ኣልዕል ኣቢሉ ደድሕሪ ሓሳዊ እዩ። ኣቦኻ ሓሳዊ ነይሩስ ሓሳዊ ክትነብር? ኣዴኻ ሰራቒት ነይራ፣ ሰራቒት፣ ኣዴኻ ዘማዊት ነይራ፣ ምስ እስኩ እቲ ኣክቲቪስት ናይ ትግራይ። ካልእ ክትጎርሕሎም ዘለኩም እዞም ኣክቲቪስቲ ናይ ኤሪትራውያን በኮሎ ግዛይ ዝምሰሉ ማለት እዩ። በኮሎ ግዛይ ዝምሰሉ። እዚ ዓው ኢለ ዝዛረበሉ እየ። ንሕና እኮሎ ግዛይ ኢልኩም ትፍክሩ ዘለኹም ኣብ ጎኒ ህዝቢ ትግራይ ኣለና። ዝኾነ እኮሎ ግዛይ ኣብ ጎኒ ህዝቢ ትግራይ ክምደብ ወይ ክውሰን ዓቕሚ የብሉን። እቲ ኣክቲቪስትነት ናትኩም ኣብ መዓኮርኩም እትዎ። ዝኾነ ህዝቢ እኮሎ ግዛይ ደም ኣይከፍል፣ ዓፅሚ ኣይከፍል ንህዝቢ ትግራይ። እንተኽኢሉ ክላሽን ኣልዒሉ እዩ ዝግስብ። እኮሎ ግዛይ ኣደ ትማሊ ክትሕረድ ከላ ኣብ ሰንዓፈ ኣይነበርካን ዲኻ? ትማሊ ክትሕረድ ከላ እምባ ተኺላ ኣይነበርካን ዲኻ እኮሎ ግዛይ ትደ? በልማማ ክርሸና ከሎ ኣበይ ነርካ እስኻ ሕጂ? ነኮሎ ግዛይ ኣነ ኣደይሲ እስኻ ኣነ ንህዝቢ ትግራይ ሕነ ክፈደላ ኢልኩም ትምድሩ ዘለኹም? እኮሎ ግዛይ ኣብ ጎኒ ህዝቢ ትግራይ ክኸውን ኣሎ ኢልኩም ትምድሩ ዘለኹም። እኮሎ ግዛይ ኣንጻር ህዝቢ ትግራይ ግን ከላሽን ዓጢቑ ኳሻሕ ይደሉ። እስኹም ንገዛእ ርእስኹም ብስም እኮሎ ግዛይ ንህዝቢ ትግራይ ክተጽንቱ ዝተበገስኩም ብህዝቢ እኮሎ ግዛይ ትሽቅጡ ዘለኹም እንተዘይኮንኩም እኮሎ ግዛይ ንዓኹም ኣይውክልን። ህዝቢ እኮሎ ግዛይ ከዓ እስኹም ኣይትውክልዎን ኢኹም። ህዝቢ እኮሎ ግዛይ ጅግና፣ ህዝቢ እኮሎ ግዛይ ከዓ ጅግና ናይ ጀጋኑ እዩ። ብኣኹም ወኻሩ ወዲ ወኻሩ በላዕቲ ክልተ ኢድ ምሳኹም ኣይመስልን። እቶም ኣክቲቪስት ብእኮሎ ግዛይ ትጉስጉሱ ዘለኹም። እስኹም ንገዛእ ርእስኹም ሞነ እተ ናይ እኮሎ ግዛይ ኣክቲቪስት ኩሎም ኣነ ፈልጦም እዩ። ኣናፊሎስ መስኪቶ ናይ እኮሎ ግዛይ ኢኻ ትጉስጉስ፣ ዓወት ሻውሽ ናይ እኮሎ ግዛይ ኢኻ ትጉስጉስ፣ ኣማኑኤል ሓሰና ናይ እኮሎ ግዛይ ኢኻ ትጉስጉስ፣ ኣሰና ሰልጠነ ናይ እኮሎ ግዛይ ኢኻ ትጉስጉስ። እቶም ናይ እኮሎ ግዛይ ትጉስጉሱ ዘለኹም ክንደይ ኢለ እየ ምቆፅረኩም? መሊእኹም ብስም እኮሎ ግዛይ ትጉስጉሱ ዘለኹም። ስለዚ እዚ ብሳይ ብስም ትግራይ ትግርኛ ትበሃሉ ዘለኹም መበቆልኩም ተጋሩ ኣብ ኤርትራ ዝዓበኹም ከም በዓል መሓሪ ዲኹም ትብሎ መን ኢኹም ትብሎ እዚ ወዲ ደብረ ሲና እዩ ድብሎ ገለ መለ ትብሉ ተጋሩ ዘለኹም ተጋሩ ብቐንድኹም ከም ተመስገን ትግራዋይ ከም በዓል ዘርኡ ዶ ገለ መለ ዝበሃል ተጋሩ ብስም ህዝቢ ትግራይ ንእኮሎ ግዛይ ንእስኹም ኣይምልከተኩም። ንህዝቢ እኮሎ ግዛይ ወኪሉ ባዕሉ ነብሱ ዝኻለ ህዝቢ እኮሎ ግዛይ እዩ። ህዝቢ እኮሎ ግዛይ ከዓ ብኣኹም ረሳሓት ወዲ ረሳሓት ተጎስጊሱ እንድሕር ዝሰምዕ ኮይኑ ናቱ ጉዳይ እዩ። ብስም እኮሎ ግዛይ ግን ህዝቢ ትግራይ ይሽቅጠልኩም ስለ ዘሎ ንስኻትኩም ልቢ እንተዝህልወኩም ነይሩ ንስኹም ንዕኦም ክትማጎትሎም ምግባእኩም። ኣብ መንጎ ሓማሴን ኣትዩ ኣብ መንጎ ትግራይ ኣትዩ ትግራዋይ ኣይምድርን። ሓደ ክልተ ኣለዉ ሕራይ ንሳቶም ኣብ ትሕቲ ቁፅፅር ክኾኑ ይኽእሉ እዮም። ብበዝሕ ድሕር ኣብዚ ሜድያ ሪኢኹሞ እቲ ናይ ካርነሽም ሓደ ተላዒሉ ኣሎ። ንሕና ተጋሩ ኢና ዶ ንሕና ክንሕግዞም ኢና ዶ ኣብ ጎኒ መስፍን ሓጎስ ኣለና ዶ መስፍን ዓይኒ ጤል ኣለና ዶ ድብሎ ሓደ ክልተ ናይ ካርነሽም ኣሎ። እቲ ድበዝሕ እንተሪኢኻዮ እዚ እኮሎ ግዛይ ድብል ሜድያታት ግን ብስም እኮሎ ግዛይ ንህዝቢ ትግራይ ክተድሕኑ ዘይኮንኩም ንህዝቢ ትግራይ ክተጥፉ ኢኹም። ህዝቢ ትግራይ ኣንጻሩ እምበር ንስኹም ፈተውቲ ይኮንኩም። ንህዝቢ ትግራይ ህይወትካ ድሕን በዚ ሓሳዊ ናይ ኤሊት ናይ ዓድዋ ነብስኻን ደቅኻን ዓቅብ ክትብሎ እዩ ዝግባኣኩም እምበር ከም በዓል ማልኤል ኣሰና ትገብሮ ዘለኹም ናይ እኮሎ ግዛይ ሕማም ዘለኩም ከም በዓል ሻውሽ ዶ ከም በዓል ገለ ዶ ካልእ ብዙሓት ኣለኹም ተማጻደቕቲ ናይ ተጋሩ። ኩናት ኣብ ኤሪትራ የለን። ሕጂ ከ እንታይ ክንከፍል ኢና? ሕጂ ንዓና ኸ ዋጋ ከፍለና እዩ። እዚ ሕልሚ ዲኹም ትሓልሙ ዘለኹም? ክስቶ ክስቶ ምበልኩኹም። ሕጂ ኣለኹም ዓበይቲ፣ ብፍላይ ገሊኹም ተጋደልቲ ነበርና ትብሉ፣ ገሊኹም ተጋደልቲ ኢና ትብሉ፣ ገሊኹም ደገለ ነዛ ገድልስ መፃወቲ ገይርኩም። ተጋዳላይ ህዝባዊ ግንባር ንቑሕ እዩ። ተጋዳላይ ህዝባዊ ግንባር ካብ ሃዋርያ ንህዝቡ ዝተሰየፈ ዝሰንከለን እምበር ኣብዚ ስቕ ኢልኩም ምሕሰው ይትጠቐምሉ ተጋዳላይ። ገሊኹም ኣብ ሰብዓታት ሃዲምኩም ዝመጻኹም፣ ገሊኹም ኸብሊልኩም ነቲ ገድሊ ሓንቲ መዓልቲ ቅጫ በሊዕኹም ኢልኩም ተጋዳላይ ኢልኩም ትቕሽሹ ኣለኹም ኣብዚ። ንሕና ኣብ መንጎ ኢትዮጵያን ኤርትራን ዘሎ ኲናት ኣብ ዶባትና ኣይመጸን፣ ኣብ ዶባትና ኣይቀረበን፣ ንዓና ኸ ኣይውክለናን እዩ። ደው ይበል ኣይበል፣ ዋላ ሓዊ ከም ናፓል ይቃጸል፣ እንታይ ይምልከተኩም? ባዕሎም ኢትዮጵያውያን ኣለዉ። ኢትዮጵያውያን ኣለዉ፣ ብዛዕባ ኢትዮጵያውያን ከኣ ንስኹም ክትዛረቡ መሰል የብልኩም። ተገምጢልካ ንሕና እዚ ኲናት እዚ ዘሎ ጽባሕ ንግሆ ናባና እዩ፣ መን ኢልኩም? ንስኻትኩም ተጋሩ እንድሕር ኮንኩም ናይ ዓድኹም ትግራይ ግበሩ። ኣከለ ጉዛይ እንድሕር ከይድኩም ግንባር እንዶ ክፈቱ። ግንባር ክፈቱ። ንህዝቢ እቲ ኣከለ ጉዛይ ግን ሽሙ ኣይቱ። ንስኹም ግን ኪዱ ግንባር ክፈቱ። ብስም ኣከለ ጉዛይ ሽም ግን ኣይትሸቅጡ። ትበዝሑ 90% ተጋሩ ኢኹም ኣብኡ ተኣኪብኩም ዘለኹም። ከም በዓል ሰልጠነ፣ ከም በዓል ኣናፊለስ ሞስኪቶ፣ ከም በዓል ሻውሽ። ንስኹም ንርእስኹም ዘርእኹም ኣበይ እዩ እንታይ እዩ ንዓኹም እዩ ዝምልከት። ዘገድሰና ጉዳይ ግን ንህዝብና ህዝቢ ኣከለ ጉዛይ ንስኹም ኣይትውክልዎን። ኣከለ ጉዛይ ጅግና ትወልድ እምበር ከማኹም ሎቕማጽ ከማኹም ከዳዕ ኣይትወልድን እያ። ተኸድዐ ሰብ ኣብ ኩሉ ዓለም ዘሎ እዩ። ኣነ እኮ ሓዊ ድሩዕ እየ። ድሩዕ እንታይ ኢኻ እሞ ድሩዕ? ሓዊ ድሩዕ ጥራሕ ኣይኮንካን ግን ሓዊ በርሀ ጻዕዳ ኢልካ ክትምክር ግን ኣይሰምዕን እየ ኣነ። ገሊኹም እቶም ተጋሩ ብዛዕባ ናይ ቢተወደድ ኢልኩም ኣነ እኮ ወዲ ሰራየ እየ። ሰዋት ወዲ ሰራየ ትኾንካ። ናይ በይንኻ ዓጽሚ ኣለካ። ኣነ እኮ ሓዊ ስዩም መስፍን እየ ዶ መስፍን ሓጎስ እየ ዶ? ሰዋት እንታይ እዩ መስፍን ሓጎስ እሞ? እንታይ ኣለካ? ፍሉይ ዓጽሚ ኣለካ? ኣብዚ ስቕ ኢልኩም ነዚ ህዝብና ሰላም ዝዘርግ እምበር ንስኻትኩም ትውክልዎ ህዝቢ ናይ ኣከለ ጉዛይ ይኹን ናይ ሓማሴን ናይ ሰራየን የለን። እቲ ዝበዝሕ 90% ግን ህዝቢ ኣከለ ጉዛይ ኣብ ጎኒ ህዝቢ ትግራይ ከም ዘሎ ኣምሲልኩም ትጉስጉሱ ዘለኹም ንስኻትኩም ንኣከለ ጉዛይ ህዝቢ ኣይትውክልዎን ኢኹም። ካልኣይ እቶም ኣከለ ጉዛይ እቶም ለባማት ለባማት ተበሃሉኻ ብስምና ኣይትሸቅጡ ወጊድ ክትብልዎም ግን ይግብኣኩም እዩ። ልቢ ግበሩ። ሓደ ጸይቂ እንተሎ ምሒኻ ኢኻ ትድርብዮ። ሓደ እንድሕር ጉልሒንጣ ኣሎ ጽሂኻ መድሃኒት ጌርካ ወይ ምሒኻ ኢኻ ትጉሕፎ። ትም ኢልኩም ትርእዩ ኣለኹም ሕጂ። ንኣብነት ብዛዕባ ሰራየ እንድሕር ኣኼባ ኣሎ ብዛዕባ ሰራየ ትም ኢልካ ለባም እንተለካ ሰራየ ክትዛረብ ኣለካ። ብዛዕባ ሓማሴን እንተሎ ለባም እንተለካ ክትዛረብ ኣሎ። ሕጂ ንሕና መንግስትና ኩሉ ግዜ ዕጉስ ከም ኣንበሳ እዩ፣ ዓቃል እዩ፣ ኣብ ስራሕ ጥራይ እዩ መንግስትና። ግን ንህዝብና ከ ኩሉ ግዜ እቲ ጎስጓስ ዝበሃል እንታይ እዩ? ጎስጓስ ዝበሃል እኮ ሓደ ንጹር እኮ ነቲ ዘይፈልጥ ሕብረተሰብ ምፍላጥ እዩ እምበር ነንሕድሕድካ ምጽራፍ ነንሕድሕድካ ምውንጃል ኣይኮነን። ስለዚ ንሕና ስቕ ኢልኩም ኣብ መንጎ ህዝብና ኣትዩ ዘዕገርግር ዘሎ ብስምና ንሕና ደው በል ክንብሎ መሰል ኣለና። እቶም ለባማት ሕጂ ዝበዝሑ እዚ ኣክቲቪስት እንተሪኦኹሞ ናይ ኣከለ ጉዛይ እዩ። ኣከለ ጉዛይ ኣንጻር ህዝቢ ኤሪትራ እዩ። መንግስቲ ናይ ሓማሴን ኣብ ኤሪትራ መንግስቲ ሓማሴን የለን። ኩሎም እቶም ሓለፍቲ እንተትቆጽሮም ደቂ መን እዮም ባዕልኩም ትፈልጥዎም ኢኹም። መንግስቲ ሓማሴን ዝበሃል የለን። መንግስቲ ኤሪትራ ግን ኣሎ። ካብ ራስ ቄሳር ክሳብ ራስ ዲመራ ለይትን ቀትርን ነዛ ሃገር እዚኣ ከም ዕንቅርቢት ከም ቅርኒብ ዓይኒ ዝሕልዋ ከም ጸላም ዓይኒ ዝሕልዋ። ካብዚ ሓሊፉ ኣብ ኤሪትራ መንግስቲ ካልእ የለን። ንስኻትኩም ንኣከለ ጉዛይ ከም ዝበደለ ንሰራየ ከም ዝበደለ ኣምሲልካ ትጉስጉስ ዘለኻ ወይ ንኻረሽም ከም ዝበደለ ኣምሲልካ ትጉስጉስ ዘለኻ ነዚ ህዝብታት እዚ ንስኹም ኣይትውክልዎን ኢኹም። ተም ልቢ ዘለኩም ከኣ ነዚ ኣስተምህሮ ሂብኩም ከምቲ ትማሊ ዝበልክዎ ኩሉ ሰብ ህዝቢ ኤሪትራ ኣብዚ ሰዓት እዚ ኣብቲ ብርሃን ኢና ዘለና። ኣብቲ ሰዓት 5 ወጋሕታ ተሪፍና ዘሎ እንታይ እዩ? ነቲ ዝተጋገየ ኣሪምካ ነቲ ተሪፍና ዘሎ ነቲ ዝተረፈ ነቲ ጌጋ ዘሎ ኣሪምካ ነቲ ዝደኸመ ዕጥቂ ዕጢቕካ ማለት ሃገራዊ ንቕሓት እዩ። ንሕና ንምርሸሉ ጎደና ኣብ ሓደ ምዃኑ ዝተጋገየ ሰብ ክእረም ኣሎ። ስእልኩም ሕጂ ኣንጻር ህዝቢ ትግራይ ኮንኩም ዶ ሓለይቲ ናይ ህዝቢ ትግራይ ኮንኩም ኣብ ጎኒ ህዝቢ ትግራይ ኣብ ጎኒ ህዝቢ ትግራይ ህዝቢ ትግራይ ከማን የለን ኣብ መንግስቲ ስርዓት ትግራይ ሓሶት። ነቲ ህዝቢ ትግራይ ልቢ ደይብሉ እንተሪኢኹም እምበር ኣብዚኣ ዘለኹም ኣክቲቪስቲ ደቂ ኣከለ ጉዛይ ይኹን ብስም ኣከለ ጉዛይ ትሽቅጡ ኣብ ጎኒ ህዝቢ ትግራይ ዘሎ ኣከለ ጉዛይ እንታይ የለን ዋላ ሓደ ይትረኽብሉ ኢኹም። ንኣከለ ጉዛይ ንትግራይ ግን ብሬን ኣልዒሉ ዝዋጋእ ኣከለ ጉዛይ እንታይ ግን ኣሎ። ኣዲኡ ዝተዓመፀት ንብረቱ ዝተዘምተ ናፓል ዝተጠብሰ ህዝቡ ደቃ ዝሰኣነት ኣዲ ብረት ልዒሉ ግን ህዝቢ ትግራይ ምንጥሎ። ስለዚ ደይከውን ነገር ብስም ህዝቢ ኣከለ ጉዛይ ትሽቅጡ ዘለኹም ማሕበር ለማኖ ትግራይ ገለኹም ከዓ ሓደ ሓደ ደቂ ኣከለ ጉዛይ እንተለኹም ከዓ እዚ ልቢ ግበሩ። ስልኩም ኣይትቐሽሹ፣ ግዜኹም ኣይተባኽኑ። ስድራ ተለኹም ስድራኹም እለዩ። ንህዝቢ ኣከለ ጉዛይ ድኩል ኣክቲቪስት ግን ኣብዚ የለን። ነንውልቅኹም ግበሩ፣ ብስምኩም ድሌትኩም ግበሩ። ኣበይ ዓድኻ ኣበይ ዓድኻ ኣበይ ዓድኻ ኣበይ ዓድኻ? ኣነ ኤርትራዊ እየ እንተኢለኩም ካልእ ዓዲ ዘድልየኩም ኣሎ? ኣብ ኢሚግሬሽን ዝሰርሕ ሰብ ኣሎ እዚ? ብዓድን ዓውድን ክትፈልዩ ትውዕሉ። እሱ ጓል ምስ ሓተተካ ወይ ኢሚግሬሽን እንተሓተተካ ሰብ ኢኻ ትምልሰሉ ኦርኒ ክትመልእ ከለኻ። እዚ ኣብዚ ዘሎ ናይ ኢሊት ማሕበር ለማኖ ትግራይ ብዘርእዎ ዘርኢ ግን ንዓና ክበቁል ኣይደልየና። ስለዚ ናይ ሎሚ ምሸት መደብና ንምውታት ስምውታት ዳ ኣቕበርዎም ዝበሃል ወያነ ምውቲ ቶም ዝሞቱ ንዓኺ ይቕበሩኺ እምበር ህዝባዊ ግንባር ዲሞክራስን ፍትሕን ኣባኺ የለን። ኢድና ኣይንእቱን፣ ኢድና ጽሩይ ከም ጲላጦስ። ምሳኹም ከኣ ሕጂ ንዛረቡ። ንሕና ቴሌቪዥና ወሊዕና ንሓድር ሰብ። ቻው። ኣምሓራይ ድዩ ቀቲልካ ትግራዋይ፣ ባዕልኻ ዲኻ ነብሰ ቅትለት ጌርካ፣ ንዓኹም ይግድሰና ኣይግድሰና። ስለዚ እዚ ድመስል ናይ ሎሚ ምሸት እሞ ጽን ኢልኩም ዝሰማዕኩምና ኣዝየ የመስግነኩም፣ ኣዝየ የኽብረኩም። ከምቲ ልሙድ ኩሉ ግዜ ጽን ከምቲ ልሙድ ኩሉ ግዜ ንብሎ ኣብ መወዳእታ ክብርን ሞገስን ነቶም ጀጋኑ ሰማእታትና። ሰማእታትና ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቤል ኤሪትሪያ።